ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺልና ኣሎ ትቐነ ዓደይ ብቅዋም ትዳነ ሰዓት ኣኺለ። መጋረጃ ኩርዓት ክጥቕለል ከሎ ማለት Losing One's Sense of Pride ብኣማኑኤል ሳህለ። እቲ መጋረጃ ኩርዓት ምስ ተጠቕለለ ኣብቲ መድረኽ ኮይነን ምውሰአን ዝቕጽላ ባህርያት ኣለዋ። ንሳተን ድማ ውርደትን ሕስራንን እየን። ኩርዓት ማለት sense of pride ምስ ኣልገሰ ብድሕሪኡ ዝስዕብ ኩሉ ባህርያት ንእንስሳ ደኣ እምበር ንሰብ ዝበቅዕ ኣይኮነን። ከመይሲ ኩሉ እንስሳዊ ባህርያትና በቲ ናይ ኩርዓት ስምዒት እዩ ተጋሪዱን ተቐይዱን ዝነብር። ረጋቢት ኩርዓት መሲወን ኣብ ሰፈራተን ምስ ኣተዋ ኣዕዋፍ ለይቲ ሓሶትን ክሕደትን ጥልመትን ካብ በዓትታተን ይወጻ። እቶም ጉዳዮም ንኽሰልጦም ይኹን ወይ ነቲ እኩይ ተንኮላቶም ንምፍሓስ ነቲ ኣምላኽ ዝሃቦም ስምዒት ኩርዓት ማለት sense of pride ደርብዮም ኣብ ናይ ፍሽኩልናን ናይ ሕስራንን ውርደትን ዓለም ክነብሩ ዝደልዩ ብዙሓት እዮም። ቅድሚ ምቕጻለይ ነቲ ኣብ መንጎ ኩርዓትን ትዕቢትን ዘሎ ፍልልያት ከብርሆ እደሊ። ኩርዓት ኣወንታዊ ክኸውን ከሎ ትዕቢት ግን ኣሉታዊ እዩ። ኩርዓት ኣብ ወዲ ሰብ ዘሎ ሰብኣዊ መሰላቱ ትርጉም ዝህቦ ከም ብኣርኣያ ስላሴ እተፈጥረ ህያው ካብ ናይ እንስሳታት ደረጃ ክብ ዘብሎ ተፈጥሮኣዊ ውህበት እዩ። ትዕቢት ግን ብናይ ምድራዊ ባህግታት እተደኮነ ኣብ ንዕቀትን ስስዐን እተመስረተ ሓደ ሓደ ግዜ ድማ ካብ ስምዒት ስግኣትን ዘይውሕስነትን ዝምንጩ ባህሪ እዩ። ኩርዓት ዘይብሉ ሰብ ነብሱ ዘሕሰረን ኩሉ ናይ ጭውነትን ውርዝይናን ባህርያት ዝደርብየን እዩ። ብሕማቕን ሰነፍን ተግባራቱ ኣይሓፍርን፣ ከም ሰብ ኮይኑ ዝነብር ድማ ናይ ሰብ ቅርጺ ስለ ዘለዎ ጥራይ እዩ። ብትዕቢት እተነፍሐ ሰብ ሕማቕ ስም ዝገብር እቲ ተግባሩ ኣየሕፍሮን እዩ። ኩርዓት ዝስምዖ ሰብ ወይ ኩሩዕ ወይ ሕቡእ ሰብ ግን ብገለ ምኽንያት ዝፍጽሞ ሕማቕ ተግባራት ይሓፍር ስለ ዝኾነ ክደግሞ ኣይመርጽን። ዝኾነ ኮይኑ ናብቲ ቀንዲ ኣርእስተይ ክሰግር። ዘይሓፍርሲ ጉዳዩ ይሰልጦ ከም እተባህለ ኩልና ንፈልጥ ኢና። ኣቦታትና ቀደም ዘስተብሃሉሉ ጉዳይ እዩ። ግን ንግዚኡ ዝብል ሓረግ እንተዝውስኹሉ ነይሮም ጽቡቕ ነይሩ። እታ ጭዋን ብልህን ሰብ ዋእ ነብሰይ ዶ ከዋርድ ኮይነ ዘይተርፈኒ ብምባል ነቲ ግቡእ ዝኾነ ግን ብገለ ስሱዓት ፊውዳላውያን ደያኑ ዝተነግፎ መሰል ነቲ ጉዳዩ ናብ ኣምላኹ ብምግዳፍ ብትዕግስቲ መዓልቱ ይጽበ ነይሩ። ኣቐዲሙ ነቲ ዳኛ ልቖታ መዓር ሒዝካሉ ዘይትኸይድ ዝበልዎ ነይሮም እዮም። እረ ገሊኣቶምሲ ኣብ እግሩ ዘይትወድቕ ብምባል ምኽሮም ዝለገስሉ እውን ነይሮም እዮም። ደርሆን ደዓኛን ከም መማለዲ ከቕርብ ርእይቶ ዝሃብዎ እውን ውሑዳት ኣይነበሩን። ግን ካብ ጭራም መሬት ምስ ውርደት ብዘይታ መሬት ግን ብኽብረት ክነብር መሪጹ። ኣብዚ ኣጋጣሚ እዚ መሬትን ክብረትን ብሓደ ዘጥፍኡ ከም ዘለዉ ግን ክንርስዕ ኣይግባእን። በንጻሩ ግን ካልእ ሰብ ድማ ነይሩ። ንሱ ድማ እቲ ሕስራንን ውርደትን ከይዓገቶ ጉዳዩ ከሳልጥን ብዝኾነ መንገዲ ድማ ካብ ስርሑ ክበኩር ዘይደሊ እዩ። እዚ ሰብ እዚ ኣምላኽ ብጥንቲ ኩርዓት ክዕደል ከሎ ደንጉዩ ዝመጾ እሞ ኣብ ክንድኡ ከም መከሓሓሲ መልሓስ እተወሰኾ እዩ ነይሩ ክበሃል ይከኣል። መልሓስ ክውሰኾ ከሎ ድማ ክልተ መልሓስ ከም ዝወነነ ክንርስዕ ኣይግባእን። እዚ ሰብ እዚ ኣብ ኩሉ ጉዳያቱ ኩርዓት ስለ ዘይስምዖ ምስ ብልሽዋት ዓበይቲ ዓዲ ብምምስጣር ኣንጻርቶም ውርደት ከም ሞት ኮይኑ ዝስምዖም ምልማን ድማ ዕረ ዝጥዕሞም ሽማግለታት ብምግጣም ተረቲዖም ጥራይ ኢዶም ከም ዝኸዱ ይገብሮም ነይሩ። ዘይሓፍር ወይ ስምዒት ኩርዓት ዘይብሉ ብምንባሩ በዚ ኮይኑ በቲ ንግዚኡስ ነቲ ጉዳዩ ዝንቡዕ መዕለቢ ይረኽበሉ ነይሩ እዩ። ዘይሓፍርስ ጉዳዩ ይሰልጦ ተባሂሉ እዩ። ምስላጥስ ይሰልጦ ይኸውን፣ ግን ከምቲ ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ እተባህለ ኩሉ ዝሰልጥ ነገር ጽቡቕ እዩ ማለት ኣይኮነን። ኣብ ገለ ኩነታት ክብረትካ ኩሉ ሸጥካ ንደቅኻ ካብ ጥሜት ወይ ካብ ሞት ንምድሓን እትወስዶ ኣማራጺ ኣገዳሲ ዕላማኻ ክኸውን ይኽእል እዩ። ንግዚኡ እቲ ውርደት ውሒጥካ፣ በቲ ናይ ደቅኻ ብህይወት ምንባርን ካብ ሰብ ከይደለዩ ነዛ ዓለም ክወጽዋ ምዃኖም ብምፍላጥካን ክትጸናናዕ ትኽእል ኢኻ። ግን ከኣ ክብረቶምን ክብረት ደቆምን ከምኡውን ናብርኦምን ብሓደ ለኻኺሞም ዘጥፍኡ ሰባት ከም ዘለዉ ክንርስዕ ኣይግባእን። ማርክስ ንወዲ ሰብ፣ ሰብ ዝገብሮ ስርሑ እዩ ይብል ነይሩ። እዚ ድማ ኣብ ግዜ ደርጊ ኣብ ታቤላታት ተለጢፉ ንሪኦ ነይርና ኢና። ይኹን እምበር ኣብዚ ግዜ እዚ ኣብ ክንድኡ እቲ ታቤላ ከም ዝስዕብ እንተዝጸሓፎ ንባህርያት ናይዚ ኣብ ሃገርና ዘሎ መሪሕነት ብዝያዳ መንጸባርቆ ነይሩ እብል። ንሰብ ሰብ ዝገብሮ ስምዒት ክብረቱ ወይ ኩርዓቱ ምስ ዝቕንጠጥ ጥራይ እዩ። ዝኾነ ኮይኑ ከም ሓቂ ንወዲ ሰብ ሰብ ዝገብሮ እቲ ናይ ኩርዓት ስምዒቱ ወይ ህዋሱ እዩ። እዚ ስምዒት እዚ ክብረትና ይዕቅበልና፣ ርዝነትና ይሕልወልና፣ ኣብ ቅድሚ ሰባት ውርዝያትን ጭዋታትን የብለና፣ ኣብ ባይቶ ክብረት የውህበና፣ ምኽርና ይስማዕ። ሰባት ድማ ጸገማቶም ወይ ጉዳያቶም ናባና ንኸቕርብዎ ኣይወላወሉን። ጽፈትን ውርዝይናን ዘኻዕበተ ሕቡእ ሰብ ንስድራ ቤቱ ሓይሊ፣ ነዝማዱን ንኻልኦት ጓኖትን ድማ መጽለሊ ይኸውን። በንጻሩ ግን ብዙሓት ንርእሶም ተዋሪዶም ንደቆም፣ ካብኡ ሓሊፉ ድማ ነዝማዶምን ካብኡ ሰጊሩ ድማ ንዓዶምን ንሃገሮምን ዘዋርዱ ሰባት ከም ዘለዉ ክንርስዕ ኣይግባእን። እቲ ክሓፍር ዝግብኦ ሰብ ምስ ዘይሓፍር፣ ማለት ስምዒት ኩርዓት ምስ ዘይህልዎ፣ እቲ ዘስተውዕል ብጻዩ ኣብ ክንድኡ ክሓፍር ይግደድ እዩ። እቲ ሰብቲ ዘይሓፍረሉ ምኽንያት ናይ ኩርዓት ስምዒት ስለ ዘይተዓደለ እዩ። ንስኻ ግን ወሪድካ እንታይ እሞ ክትገብር? ኣብ ክንድኡ ትሓፍር እሞ ኣብ ጽፍርኻ ክትኣቱ ትደሊ። ከም ምስላ ዘይሓፍር ጽቡቕ ኣሎ፣ እቲ ውርዙይ ዘመዱ ግን ከፊእዎ ኣሎ እንተ ዝበሃል ጽቡቕ ነይሩ። ኣብዚ ኣጋጣሚ እዚ ሓንቲ ፍጻመ ከዘንትወልኩም። ኣብቲ ኣብርሃም ሊንከን ናይ ኣሜሪካ ፕረዚደንት ዝነበረሉ ግዜን ናይ ኣሜሪካ ሓድሓድ ኩናት እናተኻየደ ከሎን ሓደ ህቡብን ጅግናን ጀነራል ኣብ ሓደ ዓውደ ኲናት ከም እተሰውአ ሓበሬታ ይመጽእ። ኣብርሃም ሊንከን ነዚ ወረ እዚ ምስ ሰምዐ ኣዝዩ ሓዘነ። ከምቲ ልሙድ ድማ ናይቲ ጀነራል ሬሳ ኣብ ሳንዱቕ ኣትዩ ብኽብሪ ክቕበር ይእዝዝ። ብድሕሪ እዚ ነዚ ኩነታት እዚ ኣብ ጥቕሙ ከውዕል ዝደለየ ሓደ ሰርጀንት ይኹን ሜጀር ናብ ኣብርሃም ሊንከን ቀሪቡ፣ "ክቡር ፕረዚደንት፣ ጀነራል እከለ ሞይቱ እዩ እሞ እታ ቦትኡ ንኣይ ዶ ምሃብኩምኒ?" ብምባል ንእሽቶ ኩርዓት ከይተሰምዖን ዓይኑ ከይሓሰየን ከይሓፈረን ይልምንን ይመሸኸንን። ሽዑ ኣብርሃም ሊንከን በቲ ናይዚ ሰብ እዚ ዱቦላን ሕሱርን ዘረባ ገሪምዎ ከምዚ ክብል ይምልሰሉ፣ "ብሓቂ እቲ ዘቕረብካዮ ሓሳብ ኣዝዩ ጽቡቕ እዩ፣ ግን እታ ቦትኡ ንኣኻ ልክዕ ትኣኽለካ ድያ?" እቲ ፕረዚደንት ከምዚ ክብል ከሎ፣ "እታ ናይቲ ሬሳ ሳንዱቕ ትኣኽለካ ድያ?" ማለት እዩ። እቲ ውሩፍ ሰርጀንት ግን ነዚ ክብሩ ዘዋረዶ መልሲ ጽንሕ ኢሉ እዩ ተረዲእዎ። ውርደቱ ውሒጡ ድማ ናብቶም ዝጽበይዎ ዝነበሩ ብጾቱ ተጸንበረ ይበሃል። ከምቲ ጽጋብ ትወልዳ ለእኪት እተባህለ፣ ጉድለት ኩርዓት ድማ ንፍሽኩልና እያ እትወልዳ። ፍሽኩልና ድማ ብጊድኣ ንበዓል ውርደትን ሕስራንን ትወልደን። እቲ ጸገም ግን ውርደት ዘይስምዓካ ክኸውን ከሎ እዩ። ሌባ ሌባ እንተበልዎስ ሌባ ሉባ ዝብልዎ ዘለዉ ይመስሎ ዝበሃል ምስላ ኣሎ። ሕማም ኣእምሮ ንውርደት ከም ክብረት ገይሩ ከቕርበልካ ስለ ዝኽእል ኣእምሮኻ ከተመርምሮ ኣገዳሲ እዩ። ግን ከኣ መራሒተን ዘንደልሃጸት ኩለን የንደልህጻ ተባሂሉ እዩ እሞ ኣብዚ ዓለም ኣብ ገለገለ ዘመናት እቲ ጽሉል ከም ጥዑይ፣ እቲ ሓንካስ ከም ኢራብ፣ እቲ ጸሊም ከም ጻዕዳ ዝቑጸረሉ ኩነታት ስለ ዝፍጠር፣ ከምዚ ምስ በዝሐ እዩ ብጥንቲ ኣቦታትና ንዓለም መኒኖም ናብ ኣድባራትን ቅዱሳት በዓትታትን ዝውሕዙ ዝነበሩ። ግንከ ንምዃኑ ፖለቲካ ወይ ቡሉቲካ ክበሃል ከሎ ውርዝነት ዘለዎ ስራሕ ድዩ? ቀደም ገለ ሰባት ቡሉቲካ እኮ እዩ ዝሰርሕ ዘሎ ክብሉ ከለዉ ይዝከረኒ። ይሻጥረኒ እዩ ዘሎ ማለቶም እዮም። ፖለቲካ ብዘይ ሽጣራ ኣይትሰርሕን እያ። ግን እቲ ሻጣርነት እውን ናቱ ኣገባብ ወይ መንገዲ ወይ እውን ሕጊ ኣለዎ። ኣብ ናይ ፖለቲካ መስመራዊ ጸርጊ ማለት ስፔክትሩም ምስ እንምልከት በቲ ሓደ ጫፉ ናይ ውርዝይናን ርዝነትን ቁሩብ ድማ ናይ ቅጥፈትን ባህርያት ዝረኣዮ ክኸውን ከሎ በቲ ሓደ ጫፉ ርሒቕና ምስ እንርእዮ ድማ ናይ ሎቕመጽመጽን ፈሽኮልኮልን ናይ ምሽክነትን ሕግብግብን ባህርያት ይረኣዮ እዩ። መብዛሕትኦም መራሕቲ ሃገራት በቲ ናይ ውርዝይና ጫፍ ይጅምሩ እሞ ብእኡ ይውድኡ። ገሊኦም ድማ በቲ ናይ ውርዝይና ጀሚሮም ኣብቲ ፈሽኮልኮልነት መድረኽ ይኣትዉ። ብፍሽኩልና ጀሚሮም ነቲ ስራሕ ብፍሽኩልና ዝድምድምዎ ግን ውሑዳት ኣይኮኑን። ኣንስታይን፣ እቲ ናይዚ ዘመንዚ ዓቢ ሳይንሰኛ፣ ከምዚ ኢሉ ይበሃል። ኣብዚ ዩኒቨርስ ክልተ ነገራት እየን መጀመርታን መወዳእታን ዘይብለን። እታ ሓንቲ ባዕሉ እቲ ዩኒቨርስ ወይ ህዋ ዝበሃል እዩ። እታ ካልኣይቲ ግን ናይ ወዲ ሰብ ዕሽነት ማለት ስቱፒዲቲ እያ። ናይ ወዲ ሰብ ዕሽነት መወዳእታ ዘይብሉ ክኸውን ከሎ፣ ሓደ ህዝቢ ተዓሽዩ ንኽነብር ዘለዎ ተኽእሎ እውን ከምኡ መወዳእታ የብሉን። ኩርዓት ዘይብሉ መሪሕነት ድላዩ ክገብር ይኽእል እዩ። ድላይካ ምግባር ማለት ከኣ ነቲ መጻኢ ዕድላት ኣብ ስግኣትን ምጥርጣርን ምእታው ማለት እዩ። ኩርዓት ዘይስምዖ መሪሕነት ልብን ቀልብን የብሉን እሞ፣ ጽባሕ ንግሆ ሸይጥና እንተሓደረ እውን ክገርመና ኣይግባእን።